50 ሚእታዊት ካብ ዜጋታታ ወጻእተኛታት እዮም ነቲ ዝበዝሐ ቁጽሪ ዝሕዝዎ ድማ ዜጋታት ናይተን መብዛሕትና ክንከደን እንደሊ ወይ ድማ ንነብረለን ዘለና ምዕራባውያን ሃገራት እዮም እዛ ሃገር ኣብ ዓለምና ካብ ዘለዋ ልዑል መጠን ደሞዝ ዝኸፍላ ሃገራት ኣብ ቅድሚት ትስራዕ በዚ ምኽንያት ዝድማ ዜጋታት ሃብታማት ሃገራት ከይተረፈ ናብቲ ሃገር ናይ ምእታው ዕድልን ተረኺቦም ዓይኖም ኣይሓሲኖም ኣዝዩ ልዑል ደረጃ ዘለዎ ስርዓተ ትምህርቲ ብነጻ ተቐርብ ዜግነቱ ብዘይገድስ ንኹሉ ኣብታ ሃገር ዝተወልደ ህፃን 18 ዓመት ክሳብ ዝመልእ ናይ ገንዘብ ድጎማ ትገብር ልዑል መጠን ገንዘብ እንዳኸፈለት ትሑት መጠን ግብሪ እተኸፍል ሃገር እያ እዛ ሃገር ኣይኮነንዶን ዜጋታታ ንኹሉ እግሩ ኣብታ ሃገር ዘንበረ በጻሒ ነፃ ናይ መጓዓዝያ ኣገልግሎት እትህብ ቀዳመይትን እንኮን ሃገር ዓለምና እያ ሉክሰምበርግ ናይ ሎሚ ዳህሳስና ቋንቋታት ፈረንስኛ ጀርመንኛ ከምኡውን መበቆላው ቋንቋታ ሃገር ዝኾነ ሉክሰምበርግሽ ዝዝረበላ ብስፍሓት ዝነኣሰት ብሃብቲ ዝበልጸገት ኤውሮጳዊት ሃገር ሉክሰምበርግ ክኸውን እዩ ሉክሰምበርግ ከም ካልኦት ሃብታማት ሃገራት ብናይ ኣፍሪቃ ኤሽያን ላቲን ኣሜሪካን ዜጋታት ዘይኮነ ብካብ ሃብታማት ኤውሮጳውያን ሃገራት ዝመጹ ዜጋታት ካልኦት ሃገራት ዘዕለቕለቐት ንእሽተይ ምዕራብ ኤውሮጳዊት ሃገር እያ ቁጽሪ ህዝባ 665,000 ኮይኑ ዜጋታት 170 ሃገራት ከም ዝነብሩላ ድማ ይንገር ዜጋታት ካልኦት ሃገራት ን50 ሚእታዊት ካብ ጠቕላላ ህዝቢ ተሃገር ኣብታ ሃገር ኣብ ስራሕ ተዋፊሮም ካብ ዝሰርሑ ሰባት ድማ ን71 ሚእታዊት ይሽፍኑ ኣብታ ሃገር ኮይኖም ብቀዋምነት ካብ ዝሰርሑ ሰራሕተኛታት ወጻኢ 226,000 ዝኣኽሉ ሰራሕተኛታት መዓልታዊ ካብ ፈረንሳ ጀርመንን ቤልጅየምን ዶብ ተሳጊሮም እንዳተመላለሱ ይሰርሑ ሉክሰምበርግ ኣብ ሕምብርቲ ሃገራት ምዕራብ ኤውሮጳ ትርከብ ኮይና ብሃብታማት ሃገራት ፈረንሳ ቤልጅየምን ጀርመንን ዝተኸበበት ኣፍ ደገ ባሕሪ ይኹን ተፈጥሮኣዊ ሃብቲ ዘይብላ ንእሽተይ ሃገር እያ ሓደ ካብቲ ካብ ካልኦት ሃገራት ኤውሮጳ ተመራጺት ዝገብራ ድማ ጂኦግራፊያዊ ኣቀማምጣ እዩ ሉክሰምበርግ ወላዳ ሃብታም ሃገር ትኹን እምበር ክብሪ ናይ መነባብሮ ዘለዋ ሃገር ብምዃና ግን ብዙሓት ሰራሕተኛታት መንበሪኦም ኣብተን ኣብ ጎራብታ ዝርከባ ሃገራት ብምግባር እንዳተመላለሱ ይሰርሑ ናብ ሉክሰምበርግ ዝውሕዙ ዜጋታት ሃብታማት ሃገራት ጥራይ ግን ኣይኮኑን ትሑት መጠን ኮርፖሬት ታክስ ዝኽፈላ ሃገር ብምዃና ንብርክት ዝበላ ዓበይቲ ዓለም ለኻውያን ትካላት ማእከላትን ኣብዛ ሃገር ክገብራ ገይርወን እዩ ትካላት ቴክኖሎጂን ፋይናንስን ድማ ብዝበለጸ ይመርጻ ካብ ትካላት ቴክኖሎጂ ኣማዞን ጉግል ማይክሮሶፍት ኣፕል IBM ሲስኮን ኦራክልን ተጠቀስቲ እዮም ንኣማዞን ሓዊስካ IBM ፔይፓል ራኩተን ስፖቲፋይን ካልኦት ትካላትን ናይ ኤውሮጳን ምዕራብ ኤውሮጳን ቤት ጽሕፈታትን ኣብ ሉክሰምበርግ እዩ ዝርከብ ኣማዞን ጥራይ ኣብ ሉክሰምበርግ 4500 ሰራሕተኛታት ኣለዎ ንታክስ ክብላ ኣብ ሉክሰምበርግ ቤት ጽሕፈት ዝኸፈታ እንተኾነ ግን ናይ ኮርፖሬሽን ትካላት ዘይኮና ኣዝየን ብዙሓት እየን ሉክሰምበርግ ኣብ ዓለም ካብ ዘለዋ ማእከል ፋይናንስያዊ ኣገልግሎት ዝበሃል ሃገራት ሓንቲ እያ ካልእ ናይ ሃብቲ ምምሕዳርን ትካላት ኢንሹራንስን ከይወሰኽካ ኣብ ሉክሰምበርግ ኣስታት 140 ዓለም ለኻውያን ባንክታት ከም ዘለዋ ይንገር ኣብዘን ዓበይቲ ትካላት ተቆፂሮም ንምስራሕን ልዑል መጠን ደሞዝ ንምርካብን ድማ ካብ መላእ ዓለም ልዑል ደረጃ ትምህርቲ ዘለዎምን ጽቡቕ ስልጠና ዝወሰዱን ሰብ ሞያን ናብ ሉክሰምበርግ ይውሕዙ ገለገለ ትካላት ድማ ብሉጻት ሰብ ሞያ ምእንቲ ክስሕባ ንሰራሕተኛታትን ልዑል መጠን ደሞዝ ካብ ምኽፋል ሓሊፈን ናይ ገዛ ክራይን ዕለታዊ ወጻኢታትን ክሳብ ምሽፋን ይበጽሓ ሉክሰምበርግ ስደተኛታት መቕባል ካብ እትጅምር ነዊሕ ዝገበረት ወላዳ ትኾን እምበር ቁጽሪ ስደተኛታት ክውስኽ ዝጀመረ ግን ካብ 2000 ዓመተ ምህረት ጀሚሩ እዩ ኣብ 2000 ዓመተ ምህረት ቁጽሪ ስደተኛታት ሉክሰምበርግ ን15 ሚእታዊት ካብ ጠቕላላ ህዝቢ ተሃገር ጥራይ ዝሽፍን ነይሩ ሎሚ ድሕሪ 25 ዓመታት ግን እዚ ቁጽሪ እዚ 50 ሚእታዊት በፂሕሎ ኣብ ሉክሰምበርግ ትሑት ደረጃ ትምህርትን ዝሓቱ ከም ኮንስትራክሽን ሕርሻ ጽሬት ዌይተርን ዴሊቨርን ዝኣመሰሉ ስራሓት እውን ኣለዎ ይኹን እምበር ፖሊሲ ኢሚግሬሽን ሉክሰምበርግ ነቶም ልዑል ሞያ ዘለዎምን ምሁራትን ዜጋታት ኤውሮጳውያን ሃገራት ይዝምችእ በዚ ምኽንያት ከይኮነ ይተርፍን ኣብ ሉክሰምበርግ ዝርከቡ መብዛሕትኦም ወጻእተኛታት ኤውሮጳውያን ክኾኑ ዝኽኣሉ
ፖርቱጋላውያን እቶም ዝበዝሑ ኮይኖም 15 ሚእታዊት ካብ ጠቕላላ ህዝቢ ሉክሰምበርግ ድማ ይሽፍኑ። ዜጋታት ፈረንሳ፣ ጣልያን፣ ቤልጅየም፣ ጀርመንን ስፓኛን ድማ ብቀደም ተኸተል ብብዝሖም ድሕሪ ፖርቱጋል ዝስርዑ ዜጋታት ወፃዮም። ንሓደ ካብ ኤውሮጳ ወፃእ ዝመጸ ሰብ ህይወት ሉክሰምበርግ ክኸብዶ ይኽእል እዩ። እንተኾነ ቀኒዕዎ መንበር ፍቓድ እንተረኺቡ ግን ኣባላት ስድራ ቤቱ ንምምጻእ ይኹን ቆልዑ ንምዕባይ ካብ ካልኦት ሃገራት ፍልይ ብዝበለ ሉክሰምበርግ እታ ዝሓሸት ሃገር እያ። ኣብታ ሃገር ን5 ዓመት እንተጸኒሕካ ድማ ዜግነት ንምርካብ ከተመልክት ትኽእል ኢኻ። ዜግነት ናይቲ ሃገር ንምርካብ ግን ነቲ ቀዳማይ ቋንቋ ዝሃገር ዝኾነ ቋንቋ ሉክሰምበርግሽ እንተተኻኢሉ ሙሉእ ብሙሉእ ክትመልኮ ካብኡ ተረፈ ድማ ምስ ሰባት ከረዳድኣካ ዘኽእል ደረጃ ክህልወካ ኣለዎ። ንሉክሰምበርግ ካብ ካልኦት ሃገራት ፍልይቲ ዝገብራ ግን ዜግነት ንምርካብ ናይ ግድን 5 ዓመት ኣብታ ሃገር ኮፍ ክትብል ዘይትሕተት ምዃንካ እዩ። ናይ ቀዋሚ ነባርነት ፍቓድ ክሳብ ዝሃለወካ ኣብ መንጎት 5 ዓመት ናብ ካልእ ሃገር በፂሕካ ክትምለስ ትኽእል ኢኻ ብዘይካ ናብታ መበቆላዊት ሃገርካ። ሉክሰምበርግ ሃገረ ወጻእተኛታት ብምዃና ኣብታ ሃገር ንምስራሕን ንምንባርን ናይ ግድን ሉክሰምበርግሽ ጥራይ ምኽኣል ኣይሕተትን። ፈረንስኛን ጀርመንኛን ወግዓውያን ቋንቋታት እታ ሃገር ኮይኖም ኣብ ንግዳዊ ንጥፈታት እንግሊዝኛ እውን ብሰፊሑ ይዝረብ እዩ። ካብዘን ሰለስቲአን ቋንቋታት ማለት ሉክሰምበርግሽ፣ ጀርመንኛን ፈረንስኛን ንሓንተን ተኽኢልካ ንስራሕ ምስ ሰባት ንምርዳእን የዕሩኽ ንምጥራይን ብዙሓይ ክትጽገምን ኢኻ። ደቀባት ነበርቲ ሃገር ዓቀባውያንን ብቐሊሉ ክትረዳድኦም ዘጸግሙን እዮም። ይኹን እምበር ምስተን ካልኦት ናይ ኤውሮጳ ሃገራት ኣነጻጺርካ ጽልኢ ስደተኛታት ዝረኣያ ሃገር ኣይኮነትን። እዚ ማለት ግን ከጓንፈካ ዝኽእል ጸገማት የለን ማለት ኣይኮነን። ሉክሰምበርግ ንወለድን ህፃናትን ምቹኣት ካብ ዝበሃላ ሃገራት ሓንቲ እያ። መንግስቲ ኣብ ናይ ወሊድ ክትትል ንእትርከብ ኣደ ብሰላም ክሳብ እትገላገል ንሕክምናን ንኻልኦት ወጻኢታትን ንክኾና 1740 ዩሮ ናይ ወሊድ ክፍሊት ይህባ። እቲ ክፍሊት ኣብ 3 ዙርያ ዝወሃብ ኮይኑ ህፃን ቅድሚ ምውላዱ 580 ዩሮ ምስ ተወልደ 580 ዩሮ እቲ ህፃን ድሕሪ ምውላዱ እግሪ ክሳብ ዝተክል ኣብ ዘሎ ግዜ ድማ እቲ ዝተረፈ 580 ዩሮ ይወሃባ። ካብ ዝቐፂሉ ወርሓዊ ንቀዳማይ ቆልዓ 285 ዩሮ ንኻልኣይ ቆልዓ 341 ዩሮ ንሳልሳይን ብድሕሪኡ ንዝውለዱ ቆልዑን ድማ 397 ዩሮ ይወሃብ። ኣደ ነዚ ክጥቀስ ዝጸንሐ መጠን ገንዘብ ንምርካብ ናይ ግድን ዜጋ ናይቲ ሃገር ክትከውን ኣይትሕተትን። ክትትል ወሊድ ኣብ ሉክሰምበርግ ክሳብ ዝገበረትን ውላዳ ኣብቲ ሃገር ክሳብ ዝወለደቶን ዋላ እውን ናይ ካልእ ሃገር ዜጋ ትኾን ተጠቃሚት ናይ ዝክፍሊ ክትከውን ትኽእል እያ። እቲ ክፍሊት ቆልዑ 18 ዓመት ክሳብ ዝመልኡ ዝቕጽል ኮይኑ ህፃናት ኣብ ትምህርቲ እንተለዉ ድማ ክሳብ 25 ዕድመ ዝመልኡ ክቕጽል ይኽእል እዩ። መንግስቲ ትሑት መጠን ኣታውን ዘለዎም ወለዲ ኣካል ጉድኣተኛታትን ጥሮተኛታትን ፋይናንስያዊ ደገፋት ዝግበር ኮይኑ እቲ ኣብቲ ሃገር ዘሎ ስርዓት ታክስ ድማ ነዚ ዝሕግዝ እዩ። ሉክሰምበርግ ብዝተፈላለየ ምኽንያታት ስራሕ ንዘይብሎም ዜጋታታ ን80 ሚእታዊት ናይቲ ኣቐዲሞም ኣብ ስራሕ ከለዉ ዝኽፈልዎ ዝነበሩ ደሞዝ ትኸፍል። ንሓደሽቲ ደለይቲ ስራሕ ድማ ብሉጽ ናይ ስራሕ ስልጠና ካብ ምሃብ ሓሊፋ መንግስቲ ስራሕ ክረኽብሉ ዝኽእሉ ኣማራጺታት ይቕርበሎምን መንገዲ የጣጣሓሎምን። ኣብ ሉክሰምበርግ ኣብ መንግስታውያን ኣብያተ ትምህርቲ ነጻ እዩ። ንሉክሰምበርግ ክኸዱ ንዝደልዩ ዜጋታት ካልኦት ሃገራት እቲ ዳርጋ ነጻ እዩ ክትብሎ እትደፍር ዩኒቨርሲቲ እቲ ሃገር ሓደ ኣማራጺ እዩ። ዩኒቨርሲቲ ኦፍ ሉክሰምበርግ ኣብ ዓውድታት ሳይንስ፣ ቴክኖሎጂ፣ ፋይናንስ፣ ሕክምናን ሂማኒትን ካብ ቀዳማይ ክሳብ ሳልሳይ ዲግሪ ዓለም ለኻውያን ተምሃሮ ብምቕባል ይምህር። ተምሃራይ ከማልኦም ዘለዎ ጠለባት ንኤውሮጳውያን ተምሃሮን ካብ ካልእ ክፋላት ዓለም ንዝመፁ ተምሃሮን ዋላድኣ ዝተፈላለየ ይኹን ክፍሊት ትምህርቲ ግን ብመንጽር ካልኦት ሃገራት ምስ ዝርአ ትሑት እዩ። ዘድልዮ ጠለባት ኣማሊእካ ቀኒዑካ ኣብቲ ዩኒቨርሲቲ ክትምሃር ዕድል እንተረኺብካ ድማ እንዳተምሃርካ ኣብ ትርፊ ግዜኻ ኣታዊ ክህበካ ዝኽእል ስራሕ ክትሰርሕ ይፍቀደካ። ኣበርቲዕካ እንተተማሂርካን ጽቡቕ ውፅኢት እንተምፂኻን ድማ ስኮላርሺፕ ናይ ምርካብ ዕድልካ ሰፊሕ እዩ። ደረጅኡን ዋጋታቱን ወላድ ኣይፈላለ እምበር ኣብ ዓለምና ዘለዉ መጓዓዝያታት ባስን ባቡርን ብዋጋ ካብ ካልኦት ናይ መጓዓዝያ መሳለጥያታት ዝሓሰሩ እዮም።
እዚ ኮይኑ خبقع ኣብ معبولات ሃገራት ዜጋታት ካብ ወርሓዊ ኣታዊኦም እንተወሓደ ካብ 50 ዩሮ ክሳብ 80 ዩሮ ንትራንስፖርት ወጻኢ ይገብሩ ካብ ሉክሰምበርግ ወጻኢ ግን ኣብ ካልእ ዝኾነ ይኹን ክፋል ዓለምና ገንዘብ ከይከፈልካ ኣገልግሎት መጓዓዝያ ክትረክብን ናብ ደስ ዝበለካ ክፋላት ሃገር ብዘይ ክፍሊት ክትመላለስን ኣይትኽእልኒኻ ዕድመ ንመንግስቶም ሉክሰምበርጋውያን ካብ 2020 ጀሚሮም ኩሉ ዓይነት ህዝባዊ ኣገልግሎት መጓዓዝያ ብነጻዮም ዝጥቀሙ ባቡር ተጠቀም ባስ ኣብ ውሽጢ ከተማ ይኹን ካብ ከተማ ወጻኢ ዜጋ ኹን በጻሒ ኣገልግሎት መጓዓዝያ ሓንቲ ሳንቲም እኳ ትኹን ኣይክፈሎን እዩ ኣብዚ መዳይ ከም ማልታን ኢስቶንያን ዝኣመሰላ ሃገራት ኤውሮጳ ክትቀሳ ዝኽእላ ወላዳ ይኹን እምበር ኣብ ማልታ ንዜጋታት እቲ ሃገር ጥራይ ኣብ ኢስቶንያ ድማ ኣብ ርእሰ ከተማ እቲ ሃገር ዝኾነት ቲላን ጥራይ ብምዃኑ ግን ምስ ናይ ሉክሰምበርግ ዝዳረግ ኣይኮነን ሉክሰምበርግ ኣብ ዓለምና ካብ ዘለዋ ብዝሕ መካይን ዘለወን ሃገራት ምስተን ቀዳሞት እያ ትስራዕ ብገምጋም ነፍሲ ወከፍ ነባር ናይቲ ሃገር ሓንቲ መኪና ከም ዘላቶ ድማ ይንገር ኣብ ርእሲ እዚ እቶም ዶብ ሰጊሮም ካብ ካልእ ሃገራት ናብቲ ሃገር ክሰርሑ ዝመጹ ሰራሕተኛታት ብመኪና ስለ ዝመጹ ሉክሰምበርግ ሓንቲ ካብተን ብብዝሒ ትራፊክ ዝሽገራ ሃገራት ክትከውን ክኢለያ ብዝሕ ናይተን መካይን ኣብ ብከላ ኣየር ዘለዎ ኣሉታዊ ተራውን ኣቃሊልካ ዝርአ ኣይኮነን እቲ ጸገማት እንክፍጠሩን ደረጃ ነባብራ ህዝቢ ብኣሉታ እንክጽሎን ቅልጡፍ መፍትሒ ከምጽእ ዝሕተትን ልዑል ሓላፍነት ዝስከመን መንግስቲ ብዝሕ መካይን ኣብ ቁጠባት ሃገርን ደረጃ መነባብሮ ህዝብን ዘኸትሎ ኣሉታዊ ጽልዋ ብምግንዛብ ሓደ መፍትሒ ሒዙ መጸ ዜጋታት መኪኖም ኣቐሚጦም ናይ ህዝቢ መጓዓዝያ ከም ዝጥቀሙ ምግባር ነዚ ክውን ምግባር ድማ ልዑል ደረጃ ብሉጽነት ዘለዎም ናይ መጓዓዝያ መሳለጥያታት ምቕራብ ኣገዳስዮ ከም ውጽኢቱ ድማ መንግስቲ ዓመታዊ ልዑል ድጎማ ብምግባር ናብ ሙሉእ ክፋላት እቲ ሃገር ዝበጽሕ ነፃ ናይ መጓዓዝያ ኣገልግሎት ይቐርብ ኣብ ሉክሰምበርግ ኣብ ህዝባዊ መጓዓዝያ ክፍሊት ዝሕተቱ ዶብ ብምስጋር ናብ ካልእ ሃገር ዝኸዱ እንተኾይኖም ወይ ድማ ነዊሕ ርሕቀት ኣብ ዝጓዓዝሉ ግዜ ሰፊሕ ቦታ ዘለዎም ኣጋየፅቲ ናይ ቀዳማይ ደረጃ ወንበሬ ዝደሊ ምስ ዝብሉ ጥራዮም ንጽህቲ ሰላማዊትን ርግኣት ዝዓሰላን ከተማ ዝኾነት ርእሰ ከተማኣ ሉክሰምበርግ ሲቲ ቁጽሪ ነበርታ 170,000 ጥራዮም ካብ ነበርትታ ከተማ እቶም 70 ሚእታዊት ድማ ወጻእተኛታት እዮም እታ ከተማ ጥንታዊት ሉክሰምበርግን ሓዳሽ ሉክሰምበርግን ተባሂላ ኣብ ክልተ ትኽፈል ጥንታዊት ሉክሰምበርግ ብጥንታዊ ቅዳኣት ተሃናንጻ ኤውሮጳ ዝተሃንጸት መንበረ ኣባይትን መስሕብ በጻሕቲ ዝኾኑ ቅርስታትን ዝወቀበት እንትትኸውን ሓዳሽ ሉክሰምበርግ ድማ ማእከል ንግዲ ማእከል ቤት ጽሕፈት ትካላት ዓለም ዘለዋን ሓደሽትን ዘመናውያንን ህንጻታት ዝረኣዩላን እያ ዘለወን ቁጽሪ ሚልዮነራት ምስ ዝሕዝኦ መጠን ስፍሓት ብምንጽጻር ኣብ ዓለምና ቀዳማይን ካልኣይን ደረጃ ንዝሕዛ ሞናኮን ጄኔቫን ተኸቲላ ሉክሰምበርግ ሲቲ ኣብ ሳልሳይ ደረጃ ትስራዕ ርእሰ ከተማ ጥራይ ዘይኮነት ግን ወላውን 16 ሚእታዊት ካብ ጠቕላላ ህዝቢ ሉክሰምበርግ ሚልዮነራት እዮም ኩለን ሃገራት ነናይ ባዕለን ድኹም ጎኒ ኣለወን እዩ ሓደ ካብ ድኹም ጎኒ ሉክሰምበርግ ድማ ክብሪ ዋጋታት መነባብሮ እዩ ብፍላይ ድማ ገዛ ኽራይ ኣብ ገማግም ባሕሪ ሉክሰምበርግ ሲቲ ኣብ ዝርከብ ኣፓርትመንት ሓንቲ ንእሽተይ ስቱድዮ ተኻሪኻ ንኽትነብር ብውሕዱ 1500 ዩሮ ቢሉ ክሓተካ ይኽእል ልዑል መጠን ደሞዝ ዘለካ እንተዘይኮንካ ኣብ ማእከልታ ከተማ ክትነብር ዘይሕሰብ እዩ ምክንያቱ ኣብዚ ቦታ ገዛ ኽራይ ንሓንቲ ስቱድዮ ንወርሒ ክሳብ 2500 ዩሮ ኣቢሉ ዝበጽሕ ካብ ዝሓሊፉ ናይ ሓደ ዓመት ኮንትራት ገዛ ምፍራምን ናይ ዝመጻ ክልተ ኣዋርሕ ኣቐዲምካ ገንዘብ ከተትሕዝን ናይ ግድን እዩ በዚ ምክንያት ከይኮነ ይተርፍን እዩ መብዛሕትኦም ኣካረይቲ እቲ ተኻራይ ነቲ ገዛ ዝበቅዕ መጠን ኣታዊ ከም ዘለዎ ንምርግጋጽ 3 ዕጽፊ መጠን ገንዘብ እቲ ገዛ ክራይ ዝኸውን ኣታዊ ከም ዘለዎ ዘመልክት መረጋገጺ ከምጽእ ዝሓትዎ ኣቐድም ኣቢልና ኣብ ሉክሰምበርግ ትምህርቲ ነፃ ምዃኑ ሓቢርናኩም ጸኒሕና ንደቅኹም ኣብ ናይ ግሊ ወይ ድማ ኢንተርናሽናል ቤት ትምህርታት እንተእቲኹሞም ግን እቲ ትሕተትዎ መጠን ገንዘብ በይንኹም እንዳተዛረብኩም ከም እትኸዱ ከይገብረኩም ዘፍርሕ እዩ ምክንያቱ ንዓመት ክሳብ 20,000 ዩሮ ኣቢልኩም ኢኹም ክትሕተቱ ከም ተወሳኺ ዴይሊ ኬር ክትገብሩሎም እንተወሲንኩም ድማ ኣብ ርእስቲ ትኸፍልዎ 20,000 ዩሮ ወርሓዊ ካብ 800 ክሳብ 1,300 ዩሮ ኣቢሉ ክበጽሕ ይኽእል
ኣብ ሉክሰምበርግ መንግስቲ ኣገልግሎት መጓዓዝያ ብነጻይ ዝቐርብ ነዝን ዳፈለጥካ ናይ ውልቀይ መኪና ክትጥቀም ምስ ትብል ግን ናይ ነዳዲ ጽገናን ፓርኪንን ወጻኢታት ፈጺሙ ዘይከኣልን ርእሲ ዘዝውርን እዩ ነባሪ ከተማ ሉክሰምበርግ እንተኾንካ መግቢ ኣብ ገዛኻ እንተተመገብካ እዩ ዝሓይሽ ውፅእ ኢልካ ኣብ ሬስቶራንት ወይ ካፌ ክትምገብ ምስ ትደሊ ግን ኣብ ጅባኻ ካብ 15 ክሳብ 50 ዩሮ ከይሓስካ ከይትወፅእ ካልእ ሕማቕ ጎኒ ሉክሰምበርግ ኩነታት ኣየራዩ ኣብ ሉክሰምበርግ ፀሓይ መብዛሕትኡ ግዜ ብደበና ዝተሸፈነትን ኣይበረቐትን ዳ ክሳብ እትብል እትገብርንያ ኩነታት ኣየር እታ ሃገር መብዛሕትኡ ግዜ ብግመ ዝተሸፈነን ዛሕሊ ዘይፍለዮን እዩ በዚ ምኽንያት ድማ ንብዙሕ ኣዋርሕ ኣብ ገዛ መማሞቒ መሳርሒ ክትጥቀም ግድን ይገብሮ ስለዚ ኣብ ልዕሊ ወርሓዊ ወጻኢታትካ ናይ ኤሌክትሪክ ወጻኢታት እውን ክትውስኽ ኢኻ ማለት እዩ ኣብ ሉክሰምበርግ ዝነብር ዝኾነ ይኹን ሰብ መድሕን ጥዕና ናይ ምእታው ግዴታ ኣለዎ ነዚ ዕላማ ዚልካ እተውፅኦ ወጻኢ ድማ ወርሓዊ ካብ 100 ክሳብ 150 ዩሮ ኣቢሉ ይበፅሕ ብባህርያትኩም ብዙሕ ጫውጫውታን ዳንኬራን ትፈትው ዓይነት ሰባት እንተደኣ ኮይንኩም ሉክሰምበርግ ዘይክትምችኣኩም ትኽእል እያ ኣብዛ ሃገር ኩሉ ነገር ህዱእን ርጉእን እዩ በዞም ክንጠቕሶም ዝጸናሕና ምኽንያታት መብዛሕትኦም ኣብ ሉክሰምበርግ ዝርከቡ ወጻእተኛታት ሰሪሖም ናብ ሃገሮም ክምለሱ ዝደልዮም ገለገለ ካብ ጎራብቲ ሃገራት እንዳተመላለሱ ክሰርሑ ዝመርጹ ኮይኖም ነዚ ክገብሩ ዝኽእሉ ግን ኣባላት 27 ኤውሮጳውያን ሃገራትን ዜጋታት ሊችነስታይን ስዊዘርላንድ ኣይስላንድን ነርዌይን እዮም ዜጋታት ካልኦት ሃገራት ነዚ ዕድል ክጥቀሙ ምስ ዝደልዩ ግን ቪዛ ናይ ሉክሰምበርግ ናይ ስራሕ ፍቃድ ካብ ጎራብቲ ሃገራት ዝመጹ ምስ ዝኾኑ ድማ ናይተን ዝነብሩለን ዘለዉ ጎራብቲ ሃገራት ናይ ስራሕ ፍቃድ ይሕተቱ እዛ ንእሽተይ ሃገር ሉክሰምበርግ ግን ብኸመያ ሃብታም ሃገር ክትከውን ክኢላ ሉክሰምበርግ ዝኾነ ይኹን ትምርኮሰሉ ወይ ድማ ሓገዝ ትረኽበሉ ምንጪ የብላን እንተኾነ ግን ነቲ ዘመን ዘምጽኦ ዕድላት ከመይ ጌርካ ኣብ ጥቕሚ ተውዕሎ እትፈልጥ ሃገር እያ ቅድሚ ነዊሕ እዋን ቁጠባ ሉክሰምበርግ ኣብ ጽላት ሕርሻ ዝምርኮስ ነይሩ ኣብ መፋርቕ 19 ክፍለ ዘመን እታ ሃገር ኣብ ደቡባዊ ክፋላ ሓጺናዊ ማዕድን ምስ ረኸበት ግን ንሕርሻ ብምግዳፍ ሙሉእ ጠመትኣ ናብ ኢንዳስትሪ ሓጺናዊ ፍርያት ቀየረቶ በቲ ኣርበድ ዝተሰምየ ብዕብየቱ ኣብ ዓለም ኣብ ቀዳማይ ደረጃ ዝስራዕ ዝነበረን ንዕብየት እታ ሃገር መሰረታዊ ዝኾነን ትካል ምፍራይ ሓጺን ኣቢላ ድማ ካብ ሓንቲ ኣብ ሕርሻ ዝተመርኮሰ ቁጠባ ዘለዋ ሃገር ናብ ሓንቲ ካብ ዝበልጸጋ ሃገራት ክትከውን ክኢላ ዝነበረ ሃብቲ ሓጺን ክውዳእ ምስ ጀመረ ድማ ንዕኡ ገዲፋ ናብ ጽላት ኣገልግሎት ኣትያ ሎሚ 87 ሚእታዊት ካብ ቁጠባ ሉክሰምበርግ ብጽላት ኣገልግሎት ዝምራሕ እዩ ቁጠባ እታ ሃገር ንነዊሕ እዋን ብጽላት ፋይናንስ ዝምራሕ ነይሩ ኣብዚ ሕጂ እዋን እታ ሃገር ጠመትኣ ናብ ጽላት ቴክኖሎጂ ብምግባር ነቲ ጽላት ብኣታዊታት ይኹን ዓቕሚ ሰብ ብምውፋር ንጽላት ፋይናንስ ክዳረጎ ጀሚሩ እዩ ኣብ መወዳእታ ሓደ ምናልባት ቅድሚ ሕጂ ሰሚዕኩሞ ዘይትፈልጡ ምስ ሉክሰምበርግ ዝተኣሳሰር ሓቂ ነጊርና ዳህሳስና ክንውድእ መቸም ሸንገን ቪዛ ክበሃል ሰሚዕኩም ኣለኹም ንምዃኑ ሸንገን እንታይ ማለት እዩ ሸንገን ቪዛ ናብ 29 ሃገራት ኤውሮጳ ዘእቱ ሓያል ዓቕሚ ዘለዎ ቪዛ ኮይኑ ሸንገን ማለት ድማ ኣብ ሉክሰምበርግ ትርከብ ሓንቲ ንእሽተይ ከተማ እያ ሸንገን ሃገራት ኤውሮጳ ብ1985 ዜጋታትን ብዘይ ገደብ መታን ክንቀሳቐሱ ኣብ ዶባተን ዝነበረ ናይ ምንቅስቓስ ገደብ ብወግዒ ዘፍረሳላ ኣብ ዶባት ቤልጅየምን ፈረንሳን እትርከብ ናይ ሉክሰምበርግ ከተማ እያ ወላድኣ ንእሽተይ ትኾን እምበር እቲ ስምምዕ ዝተፈረመላ ታሪኻዊት ከተማ ብምዃና ግን ቪዛ ኤውሮጳውያን ሃገራት ሸንገን ቪዛ ተባሂሉ ዝጽዋዕ ናይ ሎሚ ዳህሳስና ኣብዚ ክንውድእ ኢና ኣብ ቀጻሊ ሒዝናልኩም ክንመጽእ ትደልይዎ መደብ እንተሎ ኣብ ቦታ ኮመንት ሓብሩና መደባትና ኣብ ግዚኡ መታን ክበጽሓኩም ድማ ሳብስክራይብ ምግባር ኣይትረስዑ ስለምክታልኩም ኣዝየ እንዳመስገንኩ ኣብ ቀጻሊ ብኻልእ ትሕዝቶ ክሳብ እንራኸብ ሰሰናዩ